Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية. ምውጋድ ኣንጻር ደቂ ኣንስትዮ ዘቕንዐ ዓመጽ ኣብ ነፍሲ ወከፍ ዓመት ካብ ሕዳር 25 ክሳብ ታሕሳስ 10 ተዘኪሩ ዝቕኒ ግሎባዊ ወፈራ እዩ። እዚ ናይ 16 መዓልታት ምንጥጣፍ ጾታዊ ሰረት ዘለዎ ዓመጽ ብኹሉ መልክዓቱ ንምቅዋም ናይ መላእ ዓለም ድምጺ ይሕብር። ከም ናይ ኤርትራውያን ደቂ ኣንስትዮ ማሕበር እዋንና ኩርዓት እናተሰምዓና ኣብዚ ሃገራዊ ምንቅስቓስ እዚ ንሳተፍ ጥራይ ዘይኮነ እውን ንመናእሰያት በብሓደ ድምፀን ከስምዓ ነተባብዕ። تعد حملة القضاء على العنف ضد المرأة مبادرة دولية تنظم سنويا خلال الفترة من 25 من نوفمبر إلى 10 من ديسمبر، وتهدف إلى توحيد الجهود والأصوات من مختلف دول العالم لمناهضة جميع أشكال العنف القائم على النوع الاجتماعي والقضاء عليه. وانطلاقا من مسؤوليتنا الإنسانية وانتماؤنا الوطني، نفخر بصفتنا إريتريين بمشاركة إيوانا جمعية المرأة الإريترية في شمال أمريكا في هذه الحركة العالمية التي تجسد التزام المجتمع الدولي بنشر العدالة والمساواة وتمكين المرأة في كل مكان. The elimination of violence against women is a global campaign observed annually from November 25th to December 10th. This 16-day period of activism unites voices across the world to confront and end gender-based violence in all its forms. As Eritreans, EWANA proudly participates in this international movement. ኣሰላሙ ዓለይኩም፣ ሰምሃር ሰዒድ ይበሃል። ላይፍ ኮች ኤንድ ኮፋውንደር ናይ ሰምሳል ኣካደሚ። ሰምሳል ኣካደሚ ንሰብ ኣብ ዓወት ተብጽሕ ኣካደሚ ኮይና ኣብ ከባቢ ዋሽንግተን ዲሲ ይቕመጥ። ብመጀመርታ ኣልሓምዱሊላህ ነዚ ዕድል ዝሃበና፣ ኢዋና ኸኣ ከየመስገንኩኽን ክሓልፍ ኣይደልን እየ። ንዕድሜኽንን ነዚ ኩሉ ትገብርኦ ዘለኽን ጽቡቕ ጻዕርታትን። ሎማዓንቲ ብዛዕባ ቫይለንስ ኣጌንስት ውመን፣ ዓመጽ ኣብ ርእሲ ደቂ ኣንስትዮ ከመይ ጌርና ነወግዶ ክንዛረብ ኢና። መጀመርታ ግን ዓመጽ ደቂ ኣንስትዮ እንታይ ምዃኑ ከነለልዮን ክንፈልጦን ጽቡቕ ጌርና ኣለና። መብዛሕትና ዓመጽ ኣብ ደቂ ኣንስትዮ ዝመስለና ወይ ሴክሽዋል ዓመጽ ወይ ከኣ ፊዚካል ምህራምን ጥራሕ እዩ ዝመስለና እሞ ንሱ ጥራሕ ኣይኮነን። ሶ ክገልጾም እየ። እሶም ከኣኒ ፊዚካል ሓደ ከምቲ ንፈልጦ ምህራም ክኸውን ይኽእል፣ ምድፋእ፣ ምጽፋዕ፣ እዚ ኩሉ ክኸውን ከሎ፣ ሴክሽዋል ከኣኒ ኣብ ዘይተደለየ ምትንኻፍ ብዓቢኡ ዓመጽ ኣሎ። ካልእ ከኣኒ ኢሞሽናሊ ክትጸርፋ ከለኻ፣ ከተኽፍኣ፣ ከተስተናዕቓ፣ ኣይዞሌት ምግባር። ኢኮኖሚ ከኣ ቁጠባዊ ከኣኒ ንመሬት ይኹን ኤጁኬሽን፣ ገንዘብ ወይ ፍልጠት ኩሉ እዚ ክትክልክላ ከለኻ፣ ብባህሊ ኣምሲልካ ኩሉ መሰላታ ክትዕምጾ ከለኻ ከኣ፣ እዚ ከኣ ከቢድ ዝኾነ ሳዕቤናት ኣለዎ። ኣብታ ጓል ኣንስተይቲ ዘስዕበላ ነብሰ ምትሓት ኣሎ፣ ኮንፊደንስ ምጥፋእ፣ ብዓቢኡ ከኣ ሕማም ፊዚካሊን ውሽጣውን ተጥሪ፣ ስትረስ ትገብር። ኣብ ጀነሬሽን ናታ ከኣ እቲ ሳይክል እንዳተደገመ እንዳተደገመ ይኸይድ። ኣብ ሕብረተሰብ ክንሪኦ ከለና ከኣ ፍርቂ ናይ ሕብረተሰብና ሴፍ ኮይኑ ኢምፓወርድ ኮይኑ ክነብር ከም ዘይክእል ይኽልክል ማለት እዩ። ሕጂ ከመይ ጌርና ከነወግዶም ነዚኦም እንተ ኢልና ከኣ ብመጀመርታ ምፍላጡን ምምሃሩን ማለት እዩ። ክንምህር ከለና ሪስፔክት ክንምህር ኣለና፣ ድንጋጼ ክንምህር ኣለና፣ ነወዳትን ነዋልድን ሕደ ጌርና ትሪት ክንገብር ኣለና። ኣብ ትምህርቲ ይኹን ኣብ ፋሚሊ ከኣኒ ከመይ ጌርና ደቅና ነዕብን ንከናኸንን ነምህሮምን ግቡኦም ነፍልጦምን ጽቡቕ ጌርና ክንሕዞም ከም ዘለና ማለት እዩ። ኣብ ጋቨርንመንት ክመጽእ ከሎ ከኣኒ ንዓመጽ ዝገብሩ ሰባት ስትሪክት ዝኾነ መቕጻዕቲ፣ ከቢድ ዝኾነ መቕጻዕቲ ክወርዶም ከም ዘለዎን ንኸምኡ ዘጋጠመን ዓመጽ ዘጋጠመን ደቂ ኣንስትዮ ከኣኒ ሴፍ ዝኾነ ሸልተር ክትገብረለንን ፕሮግራማት ንዕአን ድሕግዘንን ከተዳልወንን ማለት እዩ። ከም ኮሚኒቲ ከዓኒ ቪክተምስ ከምኡ ኮይነን ንክዛረባ ስቕ ከይብላ፣ ካልኣይ ከዓኒ ብሌም ከይገበርካ ሰፖርት ክትገብረንን ፕሮግራማት ነወዳት ዝምልከት ከመይ ጌርና ኢና ደቂ ኣንስትዮ ትሪት ክንገብር ኢንክሉድ ዝገብር ፕሮግራማት ክንገብር ከም ዘለና ማለት እዩ። ከምቲ ኩሉ ሃይማኖታት ከዓኒ ጃስትስ፣ ክንክን፣ ክብረት ዝምህረና ኣንሕና እውን ኣብ ተግባር ከነውዕሎም ድሕር ክንብል የብልናን። ሓንቲ ትዝከረኒ ሲ our beloved prophet ሙሓመድ ሰለላሁ ዓለይሂ ወሰለም ናይ መወዳእታ ናቱ ስፒች ዝነበረት ካብኣተን ሓንቲ እንዳተላበወ ዝሞተ ሲ ደቂ ኣንስትዮ ክንከናኸነንን ጽቡቕ ጌርና እንዳሓብሓብና ክንሕዘንን ካብ ፈጣሪ ዝተዋሃባና ትራስት ምዃነን እንዳዘከረ ከም ዝተፈለየ ካብዛ ዓለም ማለት እዩ። ኣንሕና ከዓ ከም ደቂ ሰባት ንኩሉ ሰብ ብግፍዒ ከይሓዝና ደቂ ኣንስትዮ እንታይ ይግፋዕ ኣለና እንዳረኣና፣ መን ሓገዝ የድልዮ እንዳረኣና ክንከይድ ከም ዘለናን ማለት እዩ። ሕጂ ከዓ ብዓብዩ ክላበዎ ዝደሊ ምስ ዓበኻ ባዕልና ነብስና ምስ ከኣልና ማለት እዩ። ንኩላትና ደቂ ኣንስትዮ ዝምሕፀኖ ነብስና ክኢልና ሰብ ክገብረልና ጥራሕ ኣይንፀበ፣ ባዕልና ነብስና ኤጁኬት ንግበራ፣ ካብ ሰብ ክንሓምቕ ከም ዘይብልና፣ ፋይናንሻሊ ኢንዲፐንደንት ክንከውን ከም ዘለና፣ ሰብ ቦታ ክገድፈልና ዘይኮነስ ባዕልና ቦታ ንነብስና ክንህባ ከም ዘለና ክንፈልጥ ኣለና። ኣብቲ ዘለናዮ ከባቢ እንታይ እዩ ሕጋዊ መሰልና ክንፈልጥ ኣለና። ምሁራት ኮይና ኢንዲፐንደንት ክንከውን ከም ዘለና፣ ዌዘር ፋይናንሻሊ ይኹን ናብ ዝኾነ ብፍላይ ዝዕምፀናን መሰልና ዝኽልክለናን ሰብ ናብኡ ክንፅጋዕ ከም ዘይብልና፣ ባዕልና ንነብስና ክንክእል ንኽእል ሰባት ኢና ክንክእል ከ ኣለና። ዓመፅ ከጋጥመና እንከሎ ከዓ እዚ ኩሉ ዝዘርዘርናዮ ዓመፅ ማለት እዩ ክንዛረበሉ ከም ዘለና፣ ስቕ ክንብል ከም ዘይብልና፣ ብዙሓት NGO ንከምኡ ዝሕግዛ ኦርጋናይዜሽንስ ኣለዋ፣ ንዕአን ክንደልየን ከም ዘለና፣ ኩሉ ግዜ ሓገዝ ክንጠልብ ድሕር ክንብል የብልናን። ንፖላይስ ዝምልከቶም፣ ንሕጊ ዝምልከቶ ተኮይኑ ክንሓትት ከም ዘለና፣ ናይ ትምህርቲ ኣካዳሚታት ከምዚ ንሕና ነዳለዎ ኣካዳሚታት ክንፅምበር ከም ዘለና፣ እዚ ኩሉ ኣብ ግምት ባዕልና ከነእትዎ ኣለና። ካልእ ከዓ ኮንፊደንስ ክንገብር ኣለና፣ ነብስና ክንከናኸን ኣለና። ብውሽጥና ኣንሕና ግብኣና ምዃኑን ግቡእና ምዃኑን ከነእምና ነብስናን ክንምህራን ኣለና። ኣብ ከባቢና ዘለዉ ሰባት ከዓኒ ፖዚቲቭ ዝኾኑ ዘተባብዑና ንላዕሊ ዝደፍኡና ክኾኑ ከም ዘለዎም ኩሉ ግዜ ተገዲስና ኣብ ጽቡቕ ከባቢ ከነውድቓ ነብስና ንጽዓር። ካልኣይ ከዓ ከም ደቂ ኣንስትዮ ንኻልኦት ደቂ ኣንስትዮ ክንምህረንን ሳፖርት ክንገብረንን ማዕጾ ክንከፍተልን ክንተሓጋገዝን ከም ዘለና ክንርስዕ የብልና። ናይ መወዳእታ ክምሕፀኖ ዝደሊ ኩሉ ግዜ ንሶሳይቲ ክትምህር፣ ንሕጊ ንኩሉ ትኽእል እንዲኻ። ምስ ዓበኻ ባዕልኻ ነብስኻ ምስ ከኣልካ ግን ልዕሊ ማንም ነብስኻ ንነብስኻ ገይሩ ከማኻ ገይሩ ዝሕልወካ ስለ ዘየለ ባዕልኻ ግቡእካ ካብ መሰልካ ንእሽተይ ወላ ትሕት ዝበለ ክትቅበል ከም ዘይብልካ ክላቦ ይደሊ ማለት እዩ። ኣንሕና ይኹን ከም በዓል ኢዋና ዝተመሰላ ኦርጋናይዜሽንስ ይኹን ኩሉ ግዜ ከዓኒ ንሕና ነዚ ነገር እዚ ንኽነጥፍኦን ጃስትስ መሰል ደቂ ኣንስትዮ ክሕሎን ኩሉ ግዜ ክንፅዕር ኢና። ቴክ ኬር። ክሳብ ዝመፅእ ንራኸብ። ሰላም ቅነ።